መገዲ ኣየር ኤርትራ ሎሚ 4 ነሓሰ ካብን ናብን ኣስመራ ኣዲስ ኣበባ በረራ ጀሚሩ። ሃብቶም ፍረዝጊ ንዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። መንገዲ ኣየር ኤርትራ ሎሚ 4 ነሓሰ ካብን ናብን ኣስመራ ኣዲስ ኣበባ በረራ ጀሚሩ። ምስዛ 134 ገያሾ ኣሳፊራ ንፈለማ ግዜ ናብ ኣዲስ ኣበባ ዝበረረት ነፋሪት ሚኒስተር ቱሪዝም ወይዘሮ ኣስካሉ መንቆርዮስን ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃንን ዝርከብዎም ሰበ ስልጣን መንግስቲ ናብ ኣዲስ ኣበባ ተጓዒዞም ኣለዉ። ካብ ክፍሊ ንግዲ መንገዲ ኣየር ኤርትራ ኣቶ ገብረትንሳኤ ጴጥሮስ ንኤሪና ኣብ ዝሃቦ ሓበሬታ፣ እዚ ብርትዓዊ ዋጋ ናብ ኣዲስ ኣበባ ተጀሚሩ ዘሎ ኣገልግሎት በረራ ኣብ ሰሙን ሰለስተ ግዜ ማለት ሶኒ፣ ሓሙስን ቀዳምን ኮይኑ፣ ተወሳኺ ኣማራጺ ኣብ ጉዕዞ ናብ ኣዲስ ኣበባ ከም ዝኾነ ገሊጹ። ኣቶ ገብረትንሳኤ ኣስዒቡ፣ መንገዲ ኣየር ኤርትራ ዓማዊሉ ቅልጡፍ ኣማራጺ ናይ ጉዕዞ ናብ ዝተፈላለያ ሃገራት ከም ዝረኽቡ ንምግባር ዘኽእሎ ምርድዳኣት ምስ መንገዲ ኣየር ኢትዮጵያ ገይሩ ከም ዘሎ እውን ሓቢሩ። መንገዲ ኣየር ኤርትራ ካብን ናብን ኣስመራ ካይሮ፣ ካርቱም፣ ጅዳን ዱባይን ስሩዕ ኣገልግሎት ክህብ ምጽንሑ ይፍለጥ። ብመሰረት እቲ ብ9 ሓምለ ኣብ ኣስመራ ኣብ መንጎ መንግስታት ኤርትራን ኢትዮጵያን ዝተኸተመ ኣዋጅ ሰላምን ምሕዝነትን፣ መንገዲ ኣየር ኢትዮጵያ ብ18 ሓምለ ካብን ናብን ኣዲስ ኣበባ ኣስመራ ዕለታዊ በረራ ከም ዝጀመረ ኣይርሳዕን።